ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሰል ክላስ እምበኣር ከመይ ጌርና ኮለም ወይ ድማ ረው ካልእን ካልእን ምቅያራት ነምጽእ ክንዕዘብ ኢና። ኣቐድም ኣቢልና ኣብ ቴክስትን ኣብ ሴልን ከመይ ጌርና ንቀይር ተዓዚብና ነርና። ሕጂ ግን ኣብ ኮለምን ረውን፣ ኣብ ኮለምን ረውን እንታይ ክንዕዘብ ንኽእል ኢና? ብመጀመርታ ከመይ ጌርና ኮለን ኢንተር ንብል ወይ ድማ ንእቱ ኣብ ሓደ ኢንሰርት ንብል ክንዕዘብ ኢና። ኣብዚ ንኣብነት ኣብ መበል ካልኣይ ደረጃ ኣለና ምሽ? ሕጂ ኢንተር ኮለን እንድሕር ደኣ ክንብል ደሊና ናብዚ ኢንሰርት ንመጽእ ወይ ድማ ከም ዝነበርናዮ ኣብ ሆም ኮለና ንባዕሉ ኣለና። ኦፕ፣ ይቕሬታ፣ ኣብ ሆም ንመጽእ። ኣብ ሆም ኮለና እንታይ ኣለና? ኢንሰርት ዝብል ኣለና። ኢንሰርት ንመጽእ። ኣብ ኢንሰርት እንታይ ኣለና? ኢንሰርት ሰሊል ዝብል ኣለና። ኢንሰርት ሰለሽት ረው ዝብል ኣለና። ንሕና ትረው እንድሕር ደኣ ደሊና ንኣብነት ኢንሰርት ረው ንብሎ፣ ክሊክ። እምበኣርከስ ሓደ፣ ክልተ፣ ሰለስተ ዝነበረ ኣብ መንጎኡ ሓንቲ ረው፣ ረው ማለት እንታይ ማለት እየ? ሓንቲ ረው እዚኣ ኢንሰርት እቲና ኣለና ማለት እዩ። እንድሕር ደኣ ከምኡ እውን ኮለን ክንእቱ ደሊና ንኣብነት ኣብ መንጎ ሓደን ክልተን ረው ሰሌክት ንገብር። ኣብዚ ምስ መጻና እንታይ ኢና ንገብር? ሆም ንመጽእ። ድሕሪ ሆም እንታይ ኣለና እንተኢልና ኣብ ድሕሪ ሆም ናብ ኢንሰርት ንመጽእ። ሕጂ እውን ድሕሪ ኢንሰርት እንታይ ኣለና? ኮለን ድብል ዘሎ፣ ኮለን ንታሕቲ ንትኹል ዘሎ እዩ። ክሊክ እንድሕር ኢልና እምበኣርከስ ዓንተዎ እንታይ ነይሩ? ሓደ፣ ፓርት 1፣ ፓርት 1፣ ፓርት 2 ዝነበረ። ሕጂ ኣብ መንጎኦም ሓደ ስፔስ ኣሎ። ከመይ ጌርና ደሊት ንብል እንድሕር ከኣ ተልና ሰሌክሽን ንገብር። ኣብዚ ላዕሊ መጺና ንኣብነት A ሰሌክሽን ክንገብራ ንኽእል፣ B ሰሌክሽን ጌርና ኣለና። ናብ ሆም ንኸይድ። ድሕሪ ሆም እንታይ ኣለና? ደሊት ዝብል ኣለና። ደሊት እንድሕር ደኣ ሰሊል ኢልናያ፣ እታ ሰሊል ጥራይ ድምስስ። ደሊት ሽት ኮለን እንድሕር ደኣ ኢልና ከኣ እቲ ሰሌክሽን ጌርናያ ዘለና። ሕጂ ንኣብነት ፓርት 1ን ፓርት 2ን ዝነበረ ደሊት እንድሕር ደኣ ኢልናያ፣ ፓርት 2 ከም ዝነበረ ምለስ። ከመይ ጌርና ረው ከ ደሊት ንብል እንድሕር ደኣ ኢልና፣ ኣብኣ መጺና ሕጂ እውን ሰሌክት ንገብር። እዚ ማለት ኣብ ክልተ ሰሌክት ክንገብር ንኽእል፣ ኣብ ሰለስተ እውን ሰሌክት ክንገብር ንኽእል። ሓንቲ ክሊክ ጥራይ ተድሊ። ናብ ሆም ንኸይድ፣ ድሕሪ ሆም ደሊት ንብላ፣ ደሊት ሽት ረው። እምበኣርከስ በዚ ትሪእዎ ኣለኹም። ሕጂ እውን እንታይ እስከ ንእግረ መገድና ሓንቲ ሰሊል እውን ደሊት ክንብል ንኽእል ኢና። ንኣብነት ሰሌክት ጌርና ኣለና ምሽ? ናብ ሆም ንኸይድ፣ ድሕሪ ሆም ደሊት ዝብል ዘሎ ሰሊል፣ ሰሊል እንድሕር ደኣ ደሊት ኢልናያ፣ እታ ሰሊል ብምልኣኽ ትሓተና እያ ከምዚ ኢላ። ደሊት ሰሊል ንብላ። ኦኬ። ሕጂ እምበኣር ደሚሳታ ኣላ። እዚ ሓደ ዝረኣናዮ እዩ። እንድሕር ደኣ ኮፒ ክንብል ደሊና ከኣኒ፣ ይቕሬታ፣ ኣብዚ ክነምጽኦም ኢና እዚኦም፣ እንታይ ድዮም? ኦኬ። ሆም ንብል። ኣብዚ መጺና ኤልዌይስ ሾው ረበን፣ እቲ ላዕለዋይ ደሎ ኩሉ ግዜ ከም ዝረአ ክንገብር ኢና። ስለዚ ኣይክኸደናን እዩ። ኦኬ፣ ኣብዚ እንታይ ክንገብር ኢና? ንኣብነት ኮፒ ክንብል ደሊና። ኮፒ ማለት ንኣብነት ኣብዚኣ መጺና ኮፒ ንብል፣ ኣብዚኣ ኮፒ ኢልና ኣለና። ሽዑ ኣብቲ ንደልዮ ቦታ ከይድና ከኣኒ ሰሌክሽን ንገብር ክሳብቲ ዝደለናዮ ዓቐን። ሕጂ ንኣብነት ክሳብ ሸሞንተ ሰሌክሽን ኢልና ኣለና። ኣብዚ መጺና ፒስት ንብላ። እምበኣር ኩለን ነተን ኤክስ ሰሌክሽን ጌራ ፒስት ኢላተን ኣላ። እንተደሊና እውን ንሱ ጥራይ ደይኮነ፣ ካብ ሓንቲ ኮለን ጥራይ ደይኮነ እምበር ክሳብ ዝደለናዮ ገጻት ኮለን ሰሌክሽን ክንገብር ንኽእል ኢና። ንኣብነት መጺና ፒስት እንድሕር ደኣ ኢልናዮ ኣብ ኩለን ኤክስ ኣለና። ድሕር ደኣ ብኻልእ ሪፕሌስ ክንብሎ ደሊና፣ ንኣብነት ኣብዛ ቀዳመይቲ እንታይ ከስካ ንዕዘብ ደልየ ኣለኹ፣ ከመይ ጌርና ፒስት ንብል ርኢና ኣለና ምሽ? ከመይ ጌርና ሰሌክሽን ፒስት። ኣብዚኣ መጺና እንታይ ክንገብር ንኽእል ኢና? እስኪ ነዊሕ ጽሕፈት ክነእቱ ንኽእል ኢና። ንኣብነት my ሰሊል is too long። ሪኢኹማ? ካብ ሓንቲ ሰሊል ትሓልፍ ኣላ። ሕጂ እንታይ ይኸውን ኣሎ? ይዕበጥ ኣሎ እቲ ናህና ሰሊል። ነዚ ሕጂ ከም ዝረአ ክንገብሮ እንድሕር ደኣ ደሊና፣ ኣብዚኣ ንመጽእ ምሽ? ከም ትሪእዎ ኣለኹም ተደመሮ መሳሊ ቀስቲ ሒዛ ኣላ። ኣብኣ መጺና ኣንውሕ እንድሕር ደኣ ኣቢልናያ ክሳብቲ ዝደለናዮ ዓቐን። እምበኣርከስ ሕጂ እዚኣ እዛ ማእከለይቲ ወገን ገፊሓ ኣላ ካብ ኩለን። ክንመልሳ ተደሊና ከኣ ረእይዎ ኣብዚ። ይቕሬታ። ክንመልሳ እንድሕር ደኣ ደሊና ከኣ ኣብኣ መጺና ክሊክ፣ ነታ ቀስቲ ክነብላ ክነንቀሳቕሳስ ንኽእል ኢና። ንሱ እንተዘይደሊና ከኣ እንታይ ንገብር? ኣብኣ መጺና ኣብታ ቀስቲ ዳብል ክሊክ እንድሕር ደኣ ጌርና ባዕሉ እቲ ዘድልዮ ኣርእስቲ ይሕዝ። ንኣብነት እዚ ማራ ነዊሕ ነይርዎ ንበል፣ ኮፒ ኢለ ኣለኹ፣ ኮንትሮል C፣ ኣብ ጫፍ መጽየ ኮንትሮል V ጌረያ ኣንዊሐያ ኣለኹ ማራ። ሕጂ ነዚኣ ሕጂ እንድሕር ኣብኣ መጽየ ዳብል ክሊክ ገይረ በኣ ማዕረ እቲ ናታ ዘድልያ ዓቐን ሂባታ ኣላ ማለት እዩ። ነዚ ከነጥፍኦ እንተደልየ እንታይ ንገብር? ኮንትሮል ይብል፣ ሰሌክሽን ይገብር፣ ይቕሬታ፣ ሰሌክሽን ምስ በልኩ ወይን ኣብቲ ናተይ ኪቦርድ ደሊት ይብል ወይ ድማ ኮንትሮል Z ገይረ ተመሊሰ ኣለኹ። ናብ ሆም መጽየ፣ ኣብ ሆም እንታይ ይገብር? ፎርማት ዝብል ዘሎ፣ ክሊር ዝብል ኣለና። ባይ ዘ ወይ ይቕሬታ፣ ኣብዚ ንህለትኩም ክሊር ኦል ዝብል ዘሎ ነታ ሰሊል ደይኮነ ነቲ ኣብኡ ደሎ እንታሽም ነቲ ናቱ ትሕዝቶ ጥራይ ክሊር ድብሎ፣ ነቲ ናቱ ኮንተነንት። ክሊር ኢልናዮ ኣለና ማለት እዩ። ኦኬ፣ ኣብ መንጎ ክሊርን ደሊትን ዘሎ ፍልልይ ክረኣየኩም ኣለዎ። ክሊር እንድሕር ደኣ ኢልናዮ እቲ ትሕዝቶ እቲ ጽሑፍ እዩ ዝእለ። እንድሕር ደኣ ደሊት ኢልና ግን እቲ ሰሊሉ ብዓቢኡ እውን እለ እዩ። ኦኬ፣ ኣብዚ እንታይ ርኢና ኣለና? ተሪፋሃና ኣላ ደላ ድበልክዋ ነገር እንተ ደኣ ሃልዩ፣ ንኣብነት፣ ይቕሬታ፣ ሄድን ክንገብር ንኽእል ኢና። ንኣብነት እንታይ እስኪ፣ ነዚኣ ናብ ቦታ ክንመልሳ ኢና። ንኣብነት ፓርት 1ን ፓርት 5ን ጥራይ ክሪኣ እንድሕር ደልየ ኣብዚ ምሽሕስ፣ ሕጂ ንኣብነት ንኹለን ሰሌክሽን ገብረ፣ ተና ሰለስቲአን ዘየድልያን ማለት እዩ። ሰሌክሽን ገይረ፣ ራይት ክሊክ እንድሕር ደኣ ገይረ ሃይድ ዝብል ኣሎ። ሃይድ እንድሕር ደኣ ኢልናዮ እንታይ እስኪ ፓርት 1ን ፓርት 5ን ተን ዘገድሳና ጥራይ ማለት እዩ። እንድሕር ደኣ ኩሉ የገድሰና ነይሩ ከዓ ራይት ክሊክ ንገብር። ኣብ ታሕቲ መፂና፣ ንኣብነት ኣብ ሓንቲ ሰሌክሽን ንገብር። ራይት ክሊክ እንድሕር ደኣ ጌርና፣ ኦኬ፣ እንታይ እስኪ ንቕድም ሰሌክሽን ክንገብር ኢና። ኣብ ላዕሊ ራይት ክሊክ ምስ ገበርና፣ ኣብ ላዕሊ ራይት ክሊክ፣ ንኣብነት ኣበየናይ ላዕሊ እየ ድብል ዘለኹ፣ ኣብዚ ኢ ደለዎ ንኣብነት መፅአ ራይት ክሊክ ይገብር። ሽዑ ኣንሂድ ዝብል ዘሎ ኣንሂድ እንድሕር ደኣ ኢልናዮ ኩሉ እቲ ናህና ክምለስ እዩ። ራይት ክሊክ ይገብር፣ ኣንሂድ ሴቭ ከብላ እየ። ዋላ ረይዎ ኩሉ መፂና ኣሎ ፓርት 3። ኣሃ፣ ኦኬ፣ ገና ደይወፀ ኣሎ ማለት እዩ። ኦኬ፣ እንታይ ደይ ድገብር? ንቕድም ሰሌክሽን ይገብር ኩሉ፣ ራይት ክሊክ፣ ሽዑ ኣንሂድ፣ ኩሉ እቲ ተሓቢኡ ነበረ ይመፅእ ማለት እዩ። ኣብዚ እውን ተሪፍና ኣሎ። ሕጂ ነዚኣ ከዓ ስሕብ ኣቢልና ክነምፅኣ ንኽእል ኢና። ፓርት 1፣ ፓርት 2፣ ፓርት 3፣ ፓርት 4፣ ፓርት 5 ማለት እዩ። ኦኬ፣ እዚ እቲ ኣንሂድ ወይ ድማ ሪበን እዩ። ንኣብነት እንድሕር ደኣ ደልየ እንታይ ክገብር ክእል እየ? ሰሌክሽን ይገብር፣ ይቕሬታ፣ ሰሌክሽን ይገብር። ኣብ ዋርፐር ድብል ኣለና፣ ንዑ ክንደልዮ ኢና። ንኣብነት ንመፅእ ኣብቲ ናይ ኣሲስታንስ ክንጥቀመላ ሳ ከዓኒ WA ዋርፐር ቴክስት እንድሕር ደኣ ኢልናዮ፣ እንታይ እስከ ኣብዚ ሓደ ክንሪኦ ንኽእል ነገር እንተ ደኣ ሃልዩ፣ ንኣብነት ኣብዚ ኒው ኮንተነንት እንድሕር ደኣ ኢልና፣ ሽውያ ክትዕበጥ ትኽእል እያ። ሕጂ ንኣብነት ወይ ሃው ቱ፣ ነዚኣ ሕጂ ሓሊፋ ኣላ ምሽ ካብቲ ሳይድ፣ ናብቲ ናታ ትኽክል ሳይድ ክነምፅኣ ተደሊና፣ ንኣብነት ክሊክ ንገብር ኣብኡ፣ ኣብቲ ናቱ ፓርት 3 ድብል ዘሎ ኣብኡ ክሊክ ምስ ገበርና እንታይ ክህልወና ክእል እዩ? ኣብዚኣ ላዕሊ ወርፐር ቴክስት ዝብል ዘላ ቀስቲ ናለትኩም ኣብ መፂና ክሊክ እንድሕር ደኣ ጌርና ነቲ ቴክስት ናብ ታሕቲ ገይርዎ ኣሎ። እምበኣር ኣብኡ ዝተፈላለየ ነገር ኣለና። ወይ ድማ ነዚ ዝለዓል ዘሎ ንኣብነት ኣርእስቲ ነይርና ንበል፣ ክንሪኦ ድሕር ደኣ ደሊና። ኦኬ፣ እዚ ዓንተው ከዓ ዘይረኣኹም ኮንትሮል Z ጌርና ክንምለስ ኢና። እንድሕር ደኣ እቲ ምሽ ኮለን ከም ነዕብዮ ርኢና፣ እቲ ረው ከም ነዕብዮ ክንርኢ እንድሕር ደሊና ከዓ ረው ናብዚ ከም ድላይና ክንዕብዮ ንኽእል ኢና። ከም ትሪእዎ ኣለኹም ማለት እዩ። ኮንትሮል Z ገይረ ናብቲ ዝነበረ ክምለስ እየ። እንደገና ኩሉ ክንዕብዮ እንድሕር ደኣ ደሊና ንኣብነት ከም ሰሌክሽን ምሽ ንገብር ኣብዚኣ መፂና፣ ሽዑ ኣብ ሓንቲ መፂና ኣብ ሓንቲ ካብተን ረው እንድሕር ደኣ ይዕብዮ ኩለን ይዓብያ ኣለዋ ማለት እዩ። ኮንትሮል Z ገይረ ክምለስ እየ። እንድሕር ደኣ ኣብ ሓንቲ ኮለን መፅአ ይዕብዮ በታ ቀስቲ ማለት እዩ፣ ኩሉ ይዓቢ ኣሎ ማለት እዩ። ኮንትሮል Z ገይረ ክምለስ እየ። ኦኬ፣ እዚ ርኢና ኣለና። እንድሕር ደኣ ናይ ወርፐር ክንሪኦ ዝደለኽዎ ከዓኒ እታ ወርፐር ርኢና፣ ናይ ማርያጅ ሰሊል ከዓኒ ሰሌክሽን ንገብር እቲ ዘለና ፓርቲ። ሽዑ ብዚኣ መፂና እዛ ቀስቲ ማርያጅ ሰንተር ዝብል ዘሎ ንዑ እንድሕር ደኣ ጌርናዮ ንኩለን ሰንተር ትገብረን። እንድሕር ደኣ ደሊና እውን ኣብኡ ማርያጅ ኣክሮስ፣ ማርያጅ ሰሊል፣ ኢመርጅ ሰሊል ዝብል ኣለና። ንነፍሲ ወከፉ እንታይ ከም ዝገብር ሓደ ብሓደ ክንሪኦ ንኽእል ኢና። እዚ ሕጂ እንታይ እዩ? እቲ ናይ ንኣብነት ሓንቲ ኮለን ክነዕብያ ደሊና ኮንትሮል ፓርት 3 ትብል ዘላ ኣብ ድሕሪ ሓሙሽተ ፓርት ዘላ ክንገብራ ደሊና ንበል። ነዚኣስ ሕዛ ኢልና፣ ይቕሬታ፣ ነዚኣ ክሊክ ንገብር። ድሕር ደኣ ክሊክ ኢልና ኮንትሮል A ገይራ ተላ። ኦኬ፣ ንዓ ክሊክ ንገብር፣ ኮፒ ንብላ። ኮፒ ምስ በልናያ ካት ንብላ። ሽዑ ብታ ተድልየና መፂና ክሊክ ንገብር። ኣብኣ መፂና ሽዑ ፒስት እንድሕር ደኣ ኢልና ነታ C ዝነበረት ኣልያ ኣብ F ቀይራ ተላ። ኮነስግረስ ንኽእል ኢና። ድሕር ደሊና ከዓ ሮብ ክንገብር ንኽእል ኢና። ሮብ ተኣበላ እምበር ሕጂ። ድሮፕ ማለት እዩ። ኦኬ። ኣይ። ክሳብ መስቀል ትመስል ወይ ድማ ተደመሮ ዝመስል ተውፅእ ክንፅበያ ኢና። ወይ ድማ እንተደሊና ክሊክ ንገብር፣ ኣብዚ ኮንትሮል C ንገብር፣ ኣብታ ተድልየና መፂና ከዓ ኣብኣ ከዓ ክሊክ ንገብር፣ ኮንትሮል V እንድሕር ጌርና ወሲዳ ንዓ ተብሎላ። ወይ ድማ እንተደሊና ኩሉ ክንኣልዮ እንድሕር ደሊና ንኣብነት ኣብዚ ሰሌክት ንገብር፣ ኮንትሮል C ወይ ድማ ኮንትሮል X ንገብር፣ ኣብዚ ንመፅእ ኮንትሮል V እንድሕር ጌርና ኣልያ ናብቲ ተገዛ ማለት እዩ።